20 ሰነ ብኸቢድ ገድሊ ሃገር ንምትካል ኣብ ዝነበረ ጉዕዞ ናይ ዝተኸፍለ ኣእላፍ ደም ዜጋታትና ብሓበን ንዝክረላ ክብርቲ ዕለት እያ። 20 ሰነ መብጽዓና ሓዲስና ዘይስገር ሓደራ ንምፍጻም ምስ መንፈስ ሰማእቲ ታሪኽና ንሕድሰላ ክብርቲ ዕለት እያ። 20 ሰነ ብኣምር ሃገር ንደቂ ሃገር ዋናታት ሃገር ናይ ዝገበሩና ጀጋኑና ዕዝዝቲ ዕለት እያ። ነዛ ክብርቲ ዕለት ንምድማቕ ሎሚ እውን ከም ትማሊ ኣብ ዝኽሪ ልደቶም ቃልና ንምሕዳስ ተራ ኩሉ ኤርትራዊ። ኣብቲ ብምኽንያት መዓልቲ ሰማእቲ ብብርክት ዝበሉ ስነ ጥበባውያን ኣብ ኣዲስ ኣበባ ዝዳሎ ናይ ዝኽሪ መደብ፣ ኩሉ ግዱስ ኤርትራዊ ነዚ ረዚን ዕለት ንምድማቕ ምሳና ሓቢርኩም ክትውዕሉ ናይ ክብሪ ዕድሜና እዩ። ንገብረሉ ቦታ ሲኔማ ባታ ኮምፕሌክስ ኮይኑ፣ ከባቢ 22 ጥቓ ጎላጉል ህንጻ ፊት ኣክሱም ሆቴል እዩ። ሰማእታትና ወትሩ ብልብና። ስውኣትና ሱር ሓድነትና። መምህረይ ጽላለይ ካብታ ትፍልኻላ። ምስ ሕልንኡን ነብሱን ዘየለ ሰብ ከረድኦ ተፈተንኩ ኣይርድኣንን። ንመን ክትጎጢ ኢልካ ኢኻ ኣምጺኻዮ እዚ ቃላትካ? ንዓኻታ መን ደሎ እዩ ብጀካኻ ደም ኣሕዋቱ ከም ማይ ዝሰትየ? ከም ክርስቶስ ዶ ንመስል ከም ይሁዳ? 30 ደሊና ንድምስስ 30። ኣበይ ነይርና? ኣበይ ኣለና ሎሚ? እንታይ ንገብር? ተፈለየ ካብ ዓሚ። ነባድም ዶ ኣለና ኣሰሮም ነብርስ? ዶስ ገረብ ሕድሮም ንኹስኩስ? ግዜ እኮ ዝናትኩም ሞት ከይቅጽል ከም ዝሞተ፣ ውሉድ ክኸብረላ ንርሲ መኸተ፣ ጥራይ ኢድኩም ምስ ኣተኹም ተቓል ገዲፍኩም፣ ክሳብ ሎሚ ዘልዕላ ስኢና ኣብ ዝባን መቓብሩ ፈርፈር ትብል ኣላ። ምስ ሽግር ክትላተም ሽግራት ከተጽሂ፣ ሓዊ ኣጒድካሉ ናይ ውሽጥኻ ቀዝሒ፣ መርከብ ኖህ ኬንካ ንናይ ዓመጽ ኣይሂ፣ ተንሳፍፍ ኣብ ማዕበል መሬተይ ተድሂ። ፍጣርኪ ፍጣር ምጸ ምጸ፣ ሕብርኺ ብሓዋይ ዘጌጸ፣ ትራጀዲ ዛንታኺ እናመጸ እናመጸ፣ ትዕይንቱ ዝዛዝም ምንባርኪ እናቋረጸ።